ኤርትራውያን ተቀማጦ አውስትራሊያን ኒውዚላንድን በምክንያት 20 ሰነ ማዓልቲ ሰማዕታት ኤርትራ ኣብ ዝገበሮ ናይ ዝኽሪ ስነ ስርዓት ማዕከን ሕድሪ ሰማዕታት ንምስሳን $22,000 አውስትራሊያ ከም ዘዋጹ ካብቲ ቦታ ዝበጽሐና ሓበሬታ ኣመልኪቱም እቲ ናይ ዝኽሪ መደብ ኣብ አውስትራሊያ ኣብ ከተማታት ሜልበርን ሲድኒ ፐርስ አደላይድ ብሬዝቤንን ኮፍስ ሃርበርን ኣብ ኒውዚላንድ ድማ ኣብ ከተማታት ኦክላንድ ክራይስትቸርች ዊሊንግተንን ዝተኻየደ ኮይኑ ብዝተፈላለየ ንርዝነት ትዕለት ዝገልጽን ንዓበይትን ንናኣሽቱን ዘሳትፍን መሳነዶታት ደሚቕ መንባሩ ተሓበሬታ ወሲኹ ኣነጺሩም ኣብ ከተማ ሜልበርን ኣብ ዝተኻየደ ስነ ስርዓት ጠቅላላ ቆንስል ሃገር ኤርትራ ኣብ አውስትራሊያ ኒውዚላንድን አቶ ያሲን ዑመር ኣብ ዘስምዑ ቃል ዕለተ ዝኽሪ ሰማዕታት ንዝሓለፈ ሓሳረ መከራ መግዛእትን ንምውጋዱ ዝተኸፍለ ረዚን ዋጋን ብምስትንታን ቃልና ንትግባርን ዓወትን ሃገራዊ መደባት እንሐድሰሉ ኣጋጣሚ ከም ዝኾነ ብምምልካት ጎን ጎን እቲ መንግስቲ ንስድራ ስዋኣት ንምእላይ ተሰኪምዎ ዘሎ ከቢድ ጾር ዜጋታት ብውልቅን ብጉጅለን ዝወስድዎ ዘለዉ ተበግሶታት ብኤርትራውነትካ ዝሕብን ከም ዝኾነ ገሊጹም ኣብቲ ናይ ዝኽሪ መደብ ተሳተፍቲ እግሪ ጉዕዞ ብምክያድ ንሰማዕታቶም ክዝክሩን ከለዉ ስድራ ስዋኣት ናይ ምንባይ ንጥፈታቶም ብዝለዓለ ከም ዝቕጽሉ ኣረጋጊጾም ብኻልእ ወገን ኤርትራውያን ነበርቲ ቤልጅየም ኣብ ዝገብሮ ናይ ዝኽሪ መደብ ሓላፊት ቆንስላዊ ጉዳያት ኤምባሲ ኤርትራ ኣብ ቤልጅየም ወይዘሮ ገነት ነጋሽ ግምጃ ሰማዕታት ልምዕትን ብልጽግትን ጨንፈር ምክትታልን ምርግጋጽን ብቕዓት ኣቶ ማዓሾ ገብረትንሳኤ ብጊድኡ ናይ ሞያ